ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 6 መስከረም ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜና መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብደ። ፈለማ ኣርእስተ ዜና። ፕሬዚደንት ኢሳያስ ኣፈወርቂ ኬንያ ኣብ እተንግዶ ዘላ ዋዕላ ክሊማ ኣፍሪቃ መደረ ኣስሚዑ። ሚኒስትሪ ዜና ብኤርትራውያን ዝግበር በዓላት ንምዝራግ ንዝረአ ዘሎ ጎነጻዊ ተግባራት ዝምልከት ጋዜጣዊ መግለጺ ኣውጺኡ። ብምኽንያት ዝኽሪ መበል 62 ዓመት ምጅማር ብረታዊ ቃልሲ ኣብ ከተማ ኣስመራ ዝቐረበ ስእላዊ ምርኢት ተዛዚሙ። ኣብ ቡርኪና ፋሶ ብመጥቃዕቲ ዕጡቓት ጉጅለታት ብውሕዱ 53 ኣባላት ሰራዊት ተቐቲሎም። ኣብ ሶርያ መንጎ ክልተ ዕጡቓት ሚሊሻታት ብዝቕጽል ዘሎ ግጭት ኣስታት 60 ሰባት ተቐቲሎም። ፕሬዚደንት ኢራን ሃገራት ኣፍሪቃ ኣንጻር ግዳማዊ ምትእትታው ንዘካይድኦ ዘለዋ ተቓውሞታት ሞጒሱ። ዝርዝር ዜና። ብ4 መስከረም ብኣኼባ ሚኒስተራት ዝጀመረ ናይ ፈለማ ዋዕላ ክሊማ ኣፍሪቃ ትማሊ ብኣኼባ መራሕቲ ሃገራትን መንግስታትን ከምኡ እውን ሓለፍቲ ኣህጉራውያን ዞባውያን ውድባት ቀጺሉ ውዒሉ። ኣብቲ ዋዕላ ፕሬዚደንት ኢሳያስ ኣፈወርቂ ንጠንቅታት ክሊማዊ ለውጢ ኣብ ኣፍሪቃን ከቢድ ሳዕቤናቱን ዘብርህ ከምኡ እውን መርገጺ ኤርትራ ምምካቱ ዘነጽር መደረ ኣስሚዑ። ልኡኽ ሚኒስትሪ ዜና ተዓገስ ፍረዝጊ ንዝለኣኾ ጸብጻብ ኣርሴማ ኣስመሮም ከተቕርቦ እያ። ፕሬዚደንት ኢሳያስ ኣፈወርቂ ንጠንቅታት ክሊማዊ ለውጢ ኣብ ኣፍሪቃን ከቢድ ሳዕቤናቱ ኣብ ተፈጥሮኣዊ መሓድሮን ህይወታዊ ብዙሕነት ባሕርታትን ውቅያኖሳትን ከምኡ እውን ሃብቲ ገረብን እንስሳ ዘገዳምን ብመንጽር እቲ ሃገራት ዝኽተልኦ ፖሊሲታትን ዘተግብርኦ መደባትን ዘብርህን መርገጺ ኤርትራ ኣብ ምምካቱ ዘነጽርን መደረ ኣስሚዑ። ክሊማዊ ለውጢ ብኹሉ መልክዓቱ ካብቶም ኣዝዮም ኣሻቐልቲ ብድሆታት ዘበንና ኮይኑ ከም ዘሎ ዝጠቐሰ ፕሬዚደንት ኢሳያስ፣ ምስ ካልእ ጸገማት ተደሚሩ ጽልውኡ ኣብ ኣፍሪቃ ከቢድ ከም ዝኸውን ብምእማት፣ ቅልጡፍ ቁጠባዊ ብልጽግና ንምርግጋጽ ንዘሎ ዓቕሚ፣ ተኽእሎን ባህግን ናይቲ ኣህጉር ቆጽዩ፣ ንዕድላትን ናብራን መጻኢ ወለዶታት ኣብ ሓደጋ ዘውድቕ ከም ዝኾነ ኣብሪሁ። ኣድማዕነትን ጽልዋን እነካይዶ ሓባራዊ ጻዕሪ፣ ምስ ውህደት ናይቶም ብሃገራዊ፣ ክፍለ ዓለማውን ኣህጉራውን ደረጃ ዝህልዉ መድረኻትን ምትእስሳራትን እወታዊ ዝምድና ኣለዎ ዝበለ ፕሬዚደንት ኢሳያስ፣ ብደረጃ ውልቀ ሃገር እነርቅቖም ፖሊሲታትን እንስእሎም ኣገባባት ትግባረን ነዚ ኣህጉራዊ ብድሆ ፈውሲ ክኾኑ ስለ ዘይክእሉ፣ ብደረጃ ክፍለ ዓለም ዝትግበሩ መደባት ደጋፊ ኣበርክቶ ከም ዝህልዎም ኣነጺሩ። ነዚ ከቢድ ኣህጉራዊ ብድሆ ክሊማዊ ለውጢ ንምግጣም፣ ኣፍሪቃ ከስርሕ ዝኽእልን ተተግባርን ቅርጸ መቓን ምትሕግጋዝ ከተማዕብል ከም ዝግባእ ዝጠቐሰ ፕሬዚደንት ኢሳያስ፣ ኣፍሪቃ ኣብ ክንዲ ኢዳ ነቲ ህልው ኩነታት ንዘብእስ ምትእትታውን ብልሹው ተግባራትን ዝዕድም ትኳቦ ትዝርግሕ፣ ጸጋታታ ብምጉስጓስ ድሌታታ ክተማልእ ከም ዝግባእ ኣስሚሩሉ። ኣብ መወዳእታ ድማ፣ ተኾብቲ ዝበሃሉ ብዝኣትውዎ መብጽዓታት ቢልዮናት ዶላር ዝምሰጥ ከይህሉ ብምምሕጻን፣ ከም ኣፍሪቃውያን ካብቲ ንኹሉ ኣብ ዋጋ ዕዳጋ ዘእቱ ተመርኳስነት ንምግልጋል፣ ጸጋታትና ባዕልና ብግቡእ ኣጎሳጒስና መደባትና ከነተግብር ይግባእ ኢሉ። እዚ ከምዚ ኢሉ እንከሎ፣ ፕሬዚደንት ኢሳያስ ኣፈወርቂ ጎኒ ጎኒ እዚ ዋዕላ መራሕቲ ኣብ ዝተወደበ መድረኻት ሓባራዊ ዘተ ከም እተሳተፈን ርክባት ከም ዘካየደን ልኡኻት ሚኒስትሪ ዜና ሓቢሮም። ፕሬዚደንት ኢሳያስ ኣፈወርቂ ፕሬዚደንት ዊልያም ሩቶ ብዝገበረሉ ዕድመ መሰረት ብ4 መስከረም እዩ ናብ ኬንያ ገይሹ። ጋዜጣዊ መግለጺ፣ ፋይዳ ዘይብሉ ከንቱ ሽርሒ። ኣብ ዝሓለፈ ቅንያት፣ ሃገራውን ባህላውን ምትእኽኻብ ኤርትራውያን ኣብ ወጻኢ ንምዝራግ፣ ነቲ መለለይ ኤርትራውያን ዝኾነ ስልጡን ውዳበ፣ ሃገራውን መንነታውን ሓበን ዝማእገሩ ባህልን ክብርታትን ንምድዋን፣ ብኡ ኣቢልካ ድማ ካልእ ፖለቲካዊ ዛዕባታት ንምስሳይ፣ ኣብ ገለ ሃገራት ጎነጻዊ ናዕቢ ክተባባዕ ተራእዩ። እዚ እኩይ ተግባር እዚ፣ ዘይጸዓድ መኸተ ህዝቢ ኤርትራ ዘሰናበዶም ዓበይቲ ትካላት ስለያ፣ እንተላይ ሞሳድ፣ መሳርዕ ህዝቢ ኤርትራ ንምዝራግ ብዕማኾ ሃሱሳት ዝህቅንዎ ዘለዉ ፋይዳ ዘይብሉ ከንቱ ሽርሒ እዩ። ዝርዝራቱ ኣብ ቀጻሊ። ብዛዕባ ኤርትራውያን ስደተኛታት ዝውረ ሓሶታት እውን ኩሉ ምእንቲ ክፈልጦ ሓቅታት ዘነጽር ዝርዝር መብርሂታት ክስዕብ እዩ። ሚኒስትሪ ዜና፣ ኣስመራ፣ 5 መስከረም 2023። ብምኽንያት ዝኽሪ መበል 62 ዓመት ምጅማር ብረታዊ ቃልሲ ኣብ ከተማ ኣስመራ ዝተኸፍተ ቦርድ ማሕበራት ተጋደልቲ ዝቐረበ ንስርሒት ባሮንቱ 1985 ዝገልጽ ስእላዊ ምርኢት ትማሊ 5 መስከረም ወግዓዊ መዛዘሚ ተገይርሉ። ኣብቲ ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢ ተወልደብርሃን ዝተረኽበሉ ስነ ስርዓት፣ ሓላፊ ስነዳ ቦርድ ማሕበራት ተጋደልቲ ሜጀር ሙሴ ገብረትንሳኤ፣ ዕላማ እቲ ስእላዊ ምርኢት ታሪኽ ሓርነታዊ ቃልስና ናብ መንእሰያት ንምስግጋር ኮይኑ፣ እቲ ዝቐረበ ጭልፋ ካብ ባሕሪ ከም ዝኾነ ሓቢሩ። ነቲ ንሓሙሽተ መዓልታት ክፉት ኮይኑ ዝቐነየ ምርኢት ብኣሽሓት ዝቑጸር ህዝቢ ከም ተዓዘቦ እውን ገሊጹ። ኣቦ ወንበር ቦርድ ማሕበራት ተጋደልቲ ኣቶ ሰሎሞን ተወልደ ብወገኑ፣ ኣብቲ ቅነ ምርኢት ንኣገዳስነት ስነዳን ሓይሊ ህዝባዊ ግንባርን ኣብ ስነዳን፣ ከምኡውን ኣብ መጻኢ ንዝግበር ተመሳሳሊ ምርኢታት ዝሕግዝ ሃናጺ ርእይቶታት ከም ዝረኸቡ ኣፍሊጡ። ንትሕዝቶ ናይቲ ምርኢት ንተዓዘብቲ ክገልጹ ካብ ዝቐነዩ ኣባል ቦርድ ማሕበራት ተጋደልቲ ሌተናል ኮሎኔል ክብሮም ዓንደሚካኤል፣ ህዝቢ ብሓፈሻ መንእሰያት ድማ ብፍላይ ንዘርኣይዎ ተገዳስነት ሞጒሱ። ኣብ መወዳእታ እቲ መደብ ዕዉት ክኸውን ኣበርክቶ ንዝገበራ ትካላትን ውልቀ ሰባትን ናይ ምስጋና ወረቐት ተዓዲሉ። ወነንቲ ትካላት ወሃብቲ ኣገልግሎት ከተማ ከረን ጽሬት ከባቢኦም ኣብ ምሕላውን ምውሓስን ዓቢ ኣተኩሮ ሂቦም ክሰርሑ ኣመሓዳሪ ከተማ ከረን ኣቶ ረዘነ ኣርኣያ ኣዘኻኺሩ። ኣብቲ ርክብ ኣቶ ረዘነ ጎኒ ጎኒ ምድንፋዕ ንጥፈታት ጽሬት ከባቢ፣ ምግራብን ምኽፋል ግብሪ መንግስትን እውን ብዕቱብ ክስርሓሉ ኣተሓሳሲቡ። ኣቦ ወንበር ማሕበር ወሃብቲ ኣገልግሎት ከተማ ከረን ኣቶ ፍቕረየሱስ ብርሃነ ብወገኑ፣ እተን ትካላት ኣገልገልቲ ሕብረተሰብ ስለ ዝኾና፣ ብውህደትን ጭውነትን ክሰርሓ፣ ከምኡ እውን ካብ ዘይሕጋዊ ዘይስነ ምግባራውን ትርእዮታት ክቑጠባ ተላብዩ። ዋና ዳይሬክተር ክፍሊ ቱሪዝም ዞባ ዓንሰባ ኣቶ ሳልም ዓሊ ብወገኑ፣ ዕግበት ዓማዊል ኣብ ብቑዕ ኣገልግሎት ከም ዝምርኮስ ጠቒሱ፣ ወነንቲ ናይተን ትካላት በብእዋኑ ዝወሃቦም ሓበሬታ ኣብ ተግባር ከውዕሉ፣ ኣብ ኣቀባብላ ኣጋይሽ ምቕሉላት ክኾኑን ኣብ ኣሰራርሓ ጽፈት ክህልዎምን ተላብዩ። ተሳተፍቲ ድማ፣ ቆልዑ ካብ ወልፍታትን ሕማቕ ልምድታትን ንኽድሕኑ፣ ምስ ስድራ ቤታት ብውህደት ክስራሕ፣ ከምኡውን ፖሊስ ብቴሌፎን ንዝመጾም ሓበሬታ ቅልጡፍ ግብረ መልሲ ክህቡ ዝብልን ካልእን ርእይቶታት ኣቕሪቦም። ዝኽሪ መበል 62 ዓመት ምጅማር ብረታዊ ቃልሲ ህዝቢ ኤርትራ ኣብ ዝተፈላለያ ሃገራት ብድምቀት ተጸንቢሉ። ከካብ ቦትኡ ዝበጽሓና ትሕዝቶ ብመልክዕ ጸብጻብ ተዋዲዱ ኣሎ። ሻም ተወልደ ከቕርቦ እዩ። ባሕቲ መስከረም 2023፣ ዝኽሪ መበል 62 ዓመት ምጅማር ብረታዊ ቃልሲ ህዝቢ ኤርትራ ኣብ ሕቡራት መንግስታት ኣሜሪካ፣ ካናዳ፣ ሕቡራት ኢማራት ዓረብ፣ ኦስትርያ፣ ግብጺ፣ ደቡብ ሱዳን፣ ኩዌት፣ ከምኡውን ጅዳ ስዑዲ ዓረብ ብድምቀት ተጸንቢላ። ብመሰረት ከካብ ቦትኡ ዝበጽሓና ሓበሬታ፣ ብሰንበት 3 መስከረም ኣብ ከተማ ዋሽንግተን ዲሲ ሕቡራት መንግስታት ኣሜሪካ ኣብ ዝተኻየደ ኣሽሓት ኤርትራውያን ዝተረኽብሉ ኣጋጣሚ፣ ነታ ረዛን ዕለት ብዘንጸባርቕ ግጥምታት፣ ድራማታት፣ ከምኡውን ካብ ኤርትራ ዝኸደት ጉጅለ ባህሊ ብዘቕረበቶ መሰናድኦ ደሚቑ ነይሩ። ፈጻሚ ጉዳያት ኤምባሲ ኤርትራ ኣቶ ብርሃነ ገብረሂወት ኣብ ዘስምዖ ቃል፣ ቅድሚ 62 ዓመታት ህዝቢ ኤርትራ ብረታዊ ቃልሲ ዝፈለመላ ባሕቲ መስከረም፣ መዓልቲ ዝኽሪ ጽንዓት፣ ተወፋይነትን ዘይተጸዓድነትን ምዃና ብምጥቃስ፣ ህዝቢ ኤርትራ ንዘጋጠሞ ዓማጺ ጎበጣ ብኸቢድ መስዋእትን ነቕ ዘይብል ጽንዓትን ነቒሉ፣ ናጽነቱ ብገዛእ ቅልጽሙ ኣብ ርእሲ ምርግጋጽ፣ ኣብ ናጻ ፖለቲካዊ ሕርያን ርእሰ ምርኮሳን ዝተሰረተ ክብርታትን መትከላትን ብምምዕባል፣ ሕብንትን ሕፍርትን ሃገር ክሃንጽ ከም ዝበቕዐ ገሊጹ። ማሕበረኮም ኤርትራውያን ካናዳውያን ብ2 መስከረም ኣብ ዘቃንዕዎ ብባህላውን ስፖርታውን ንጥፈታት ዝማዕረገ ተመሳሳሊ ጽምብል ድማ፣ ሓላፊት ቤት ጽሕፈት ጠቕላሊ ቆንስል ኤርትራ ኣብ ካናዳ ወይዘሮ ኣማረሽ መብራህቱ፣ እታ ዕለት ክብርታት ሓርነታዊ ቃልስና ንኸነስተንትን ዘኽእለና ዓሚቕ ኣገዳስነት ዝሓዘለት ምዃና ብምጥቃስ፣ ናይ ጽንዓት፣ ሓድነትን ዘይተንበረካኽነትን ኤርትራዊ መንፈስ ናይ ዘለኣለም ዕጥቅና ክኸውን ይግባእ ክትብል ተላብያ። ኣብ ቪየና ዝነብሩ ኤርትራውያን ኣብ ዝወደብዎ ምዕሩግ ናይ ዝኽሪ መደብ፣ ናይ ክብሪ ቆንስል ኣብ ኦስትርያ ኣቶ ስዩም ገብረሃይማኖት ኣብ ዘስምዖ መደረ፣ ባሕቲ መስከረም ኣብ ታሪኽ ሓርነታዊ ቃልሲ ህዝቢ ኤርትራ ወሳኒ ምዕራፍ ከም እትሕዝ ብምጥቃስ፣ ንምጽምባላ በብኸባቢኡ ዝረአ ሰፊሕን ድሙቕን ምድላዋት ካብዚ ከም ዝነቅል ኣገንዚቡ። እዚ ከምዚ ኢሉ እንከሎ፣ ኣብ ሕቡራት ኢማራት ዓረብ፣ ካይሮ፣ ግብጺ፣ ደቡብ ሱዳን፣ ኩዌት፣ ከምኡውን ጅዳ ስዑዲ ዓረብ ዝኽሪ መበል 62 ዓመት ምጅማር ብረታዊ ቃልሲ ህዝቢ ኤርትራ ብዝተፈላለየ መሰናድኦታት ተጸንቢሉ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣብ ሰሜናዊ ሸነኽ ቡርኪና ፋሶ ዕጡቓት ጉጅለታት ትማሊ 5 መስከረም ንቓፍላይ ሰራዊት ሃገር ዒላማ ብምግባር ብዘካየድዎ መጥቃዕቲ ብውሕዱ 53 ኣባላት ሰራዊት ከም ተቐትሉ ማዕከናት ዜና ኣቃሊሐን። በቲ መጥቃዕቲ ኣስታት 30 ካልኦት ከም ዝቖሰሉ ዝሓበሩ ሰብ መዚ ሰራዊት ቡርኪና ፋሶ ነቲ መጥቃዕቲ ንዝፈጸሙ ንምህዳን ዘካየዶ ስርሒት ሓያሎ ሽበራውያን ካብ ስራሕ ወጻኢ ከም ዝገበረን ብርክት ዝበለ ወታደራዊ ንዋት ከም ዝማረኸን ብምጥቃስ እቲ ስርሒት ይቕጽል ከም ዘሎ ገሊጾም። ኣብ ቡርኪና ፋሶ ካብ 2015 ኣትሒዙ ዝተኻየደ ሽበራዊ መጥቃዕትታት ልዕሊ 16,000 ሰላማውያን ሰባትን ኣባላት ሓይልታት ጸጥታን ከም ተቐትሉ ጸብጻባት ይሕብሩ። ኣብዚ ዓመት እዚ ጥራይ ልዕሊ 5,000 በርጌስ ብሽበራውያን ከም ተቐትሉ ዝጠቕሱ እቶም ጸብጻባት ልዕሊ 2 ሚልዮን ከም ተመዛበሉ ይገልጹ። ግዳማዊ ወታደራዊ ምትእትታው ቀንዲ ጠንቂ ናይዚ ኣብ ዞባ ሳሕል ተፈጢሩ ዘሎ ጸጥታዊ ቅልውላው ምዃኑ እዮም ምስቲ ዞባ ቅርበት ዘለዎም ተንተንቲ ዝሕብሩ። ኣብ ሶርያ መንጎ ጸጥታ ከባቢኦም ንምሕላው ዝዓጠቑን ብኣሜሪካ ዝድገፉ ሚሊሻታት ንመዓልታት ብዝቐጸለ ግጭት ናይ ዝሞቱ ቁጽሪ ናብ ኣስታት 60 ክብ ከም ዝበለ ተሓቢሩ። እቲ ግጭት ናብ ሰሜናውን ምዕራባውን ከባቢታት ከም ዝለሓመ ዝጠቐሱ ጸብጻባት ምትእትታው ግዳማውያን ሓይልታት ብኢሱ ከም ዘሎ ገሊጾም። በቲ ግጭት ኣብ ትካላት ማሕበራዊ ኣገልግሎትን ትሕተ ቅርጽን ከቢድ ዕንወት ከም ዝወረደ ድማ ተሓቢሩ። እቲ ግጭት መቐጸልታ ናይቲ ኣሜሪካ ጸጋታት ሃገሩ ንምዝማት ተካይዶ ዘላ ውዲት ምዃኑ እዩ መንግስቲ ሶርያ ዝወቅስ ዘሎ። ብነዳዲ ሃብታም ኣብ ዝኾነ ሰሜናዊ ምብራቕ ሶርያ ሰራዊት ኣዋፊራ ዘላ ኣሜሪካ ህላውነታ ንምውሓስ ኣብ ልዕሊ ዒላማታት መንግስቲ ሶርያ ተደጋጋሚ ወታደራዊ ተጻብኦታት ተካይድ ከም ዘላ ይፍለጥ። መንግስታት ሶርያ፣ ሩስያን ኢራንን ግዳማዊ ወታደራዊ ምትእትታው ንመስርሕ ሰላም ሶርያ ዓንቃጺ ኮይኑ ከም ዘሎ ብምጥቃስ፣ ሰራዊት ኣሜሪካ ካብታ ሃገር ክወጻ እየን ዝጽውዓ ዘለዋ። ፕረዚደንት ኢራን ኢብራሂም ራኢሲ፣ ሃገራት ኣፍሪቃ ኣንጻር ግዳማዊ ምትእትታው ንዘካይድኦ ዘለዋ ተቓውሞታት ሞጊሱ። ፕረዚደንት ራኢሲ ነዚ ዝገለጸ ብ4 መስከረም ምስ ሚኒስተር ጉዳያት ወጻኢ ቡርኪና ፋሶ ኦሊቪያ ሮዋምባ ኣብ ከተማ ጣህራን ኣብ ዘካየዶ ርክብ እዩ። ሃገራት ኣፍሪቃ ኣንጻር ዘመናዊ መግዛእታዊ ስርዓታት ዘካይድኦ ዘለዋ ተቓውሞታት ንኻልኦት ሃገራት ኣብነት ክኸውን ከም ዝግባእ እዩ ፕረዚደንት ኢብራሂም ራኢሲ ጸቒጡ ተዛሪቡ። ፕረዚደንት ራኢሲ ወሲኹ፣ ሃገሩ ኣብቲ ሃገራት ኣፍሪቃ ዘካይድኦ ዘለዋ ተቓውሞታት ከም እትተሓባበር እውን ኣነጺሩ። ኣብዚ እዋን እዚ ኣብ ሃገራት ምዕራብ ኣፍሪቃ ዝካየድ ዘሎ ኣንጻር ግዳማዊ ምትእትታው ዝቐንዐ ተቓውሞታት ተጠርዩ ንዘሎ ንቕሓት ዘነጽር ምዃኑ ዝገልጹ ተንተንቲ ናይቲ ዞባ፣ ካልኦት ሃገራት ተመክሮ ክቐስማሉ ከም ዝግባእ የገንዝቡ። ሽበራ ንምቅላስ ብዝብል ምኽንያት ኣብ ዝተፈላለያ ሃገራት ዝግበር ግዳማዊ ወታደራዊ ምትእትታው ካብ መግዛእቲ ፈሊኻ ዝረአ ከም ዘይኮነ እዮም እቶም ተንተንቲ ወሲኾም ዝጠቕሱ። ሩስያ ጠለባታ ክሳብ ዘይተማልአ ተቋሪጹ ዘሎ ብጸሊም ባሕሪ ዝካየድ ሰደድ ስርናይ ዳግማይ ክጅምር ከም ዘይትፍቅድ ኣነጺራ። ፕረዚደንት ቪላድሚር ፑቲን ብ4 መስከረም ምስ ፕረዚደንት ጣይብ ኤርዶጋን ኣብ ዘካየዶ ርክብ፣ ሃገራት ምዕራብ ኣብ ልዕሊ ሰደድ እኽልን ድኹዕን ሩስያ ዘጽንዖ እገዳ ክለዓል ዝኣተውኦ መብጽዓ ክሳብ ዘየተግብራ፣ እቲ ካብ ዩክሬን ብጸሊም ባሕሪ ዝካየድ ሰደድ ስርናይ ክቕጽል ፈቓደኛ ከም ዘይኮና ኣረዲኡ። ሃገራት ምዕራብ ኣብ መፋርቕ 2022 ዝበጽሐ ስምምዕ ቀጻልነት ክህልዎ ምእንቲ፣ ኣብ ልዕሊ ፍርያት እኽሊ ሩስያ ዝጸደቐ እገዳ ክለዓል ተረዳዲኤን ምንባረን ዝዝከር እዩ። ይኹን እምበር፣ እቲ ስምምዕ ዛጊት ተግባራዊ ስለ ዘይኮነ፣ ሩስያ ቁጥዓኣ ትገልጽ ጸኒሓ ኣላ። ብዘይካዚ፣ ሩስያ እቲ ካብ ዩክሬን ዝለኣኽ ስርናይ ናብተን ብሕጽረት እኽሊ ዝተጸገማ ሃገራት ክባጻሕ ከም ዘይጸንሐ እያ ትወቅስ። ሩስያ ነቲ ብመንጎኝነት ውድብ ሕቡራት ሃገራትን ቱርክን ዝተበጽሐ ስምምዕ ኣብ ዝሓለፈ ወርሒ ሓምለ ክቋረጽ ከም ዝወሰነት ይፍለጥ። ኣብ ደቡባዊ ክፋል ብራዚል ዝተኸስተ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ወሪዱ። በቲ ባህርያዊ ሓደጋ 21 ሰባት ከም ዝሞቱ ክረጋገጽ እንከሎ፣ ደሃዮም ዝጠፍአ ሓያሎ ብምህላዎም፣ ቁጽሪ ምዉታት ክዛይድ ከም ዝኽእል ተኣሚቱ። በቲ 60 ከተማታት ዝጸለወ ዕልቕልቕ ትሕተ ቅርጻውን ንዋታውን ዕንወት ከም ዝወረደን ኣሽሓት ብዘይ መጽለሊ ከም ዝተረፉን ተሓቢሩ። ኣብ ዝሓለፈ ወርሒ ሰነ ብደቡባዊ ክፋል ብራዚል ብዘጋጠመ ተመሳሳሊ ሓደጋ 13 ሰባት ክሞቱ እንከለዉ፣ ኣሽሓት ከም ተመዛበሉ ናይ ሽዑ ጸብጻባት የነጽሩ። እዚ ከምዚ ኢሉ እንከሎ፣ ኣብ ዝሓለፈ ክልተ ኣዋርሕ ብማዕበላዊ ዋዒን ባርዕ መሮርን ከቢድ ክሳራታት ኣብ ዝወረደን ግሪክ፣ ቱርክን ቡልጋርያን ንመዓልታት ዝቐጸለ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ብውሕዱ ሓሙሽተ ሰባት ከም ዝሞቱ ተሓቢሩ። በቲ ባህርያዊ ሓደጋ ደሃዮም ዝጠፍአ ሓያሎ ብምህላዎም፣ ቁጽሪ ግዳያት ከይዛይድ ከም ዘስግእ ሰብ መዚ ሲቪላዊ ድሕነት እተን ሃገራት ገሊጾም። ኣብ ምዕራብን ደቡባዊ ምዕራብን ቱርኪ ተወሳኺ ብርቱዕ ዝናብ ክኽሰት ከም ዝኽእል ዝእምት ትንቢት ኩነታት ኣየር ብምህላው፣ ክሳራታት ከይዛይድ ተሰጊኡ ኣሎ። ነዚ ሰዓት ዝተዳለወ ሓፈሻዊ ዜና መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ፕረዚደንት ኢሳያስ ኣፈወርቂ ኬንያ ኣብ ተእንግዶ ዘላ ዋዕላ ክሊማ ኣፍሪቃ መደረ ኣስሚዑ። ሚኒስትሪ ዜና ብኤርትራውያን ዝግበር በዓላት ንምዝራግ ንዝረአ ዘሎ ጎነጻዊ ተግባራት ዝምልከት ጋዜጣዊ መግለጺ ኣውጺኡ። ብምኽንያት ዝኽሪ መበል 62 ዓመት ምጅማር ብረታዊ ቃልሲ ኣብ ከተማ ኣስመራ ዝቐረበ ስእላዊ ምርኢት ተዛዚሙ። ኣብ ቡርኪና ፋሶ መጥቃዕቲ ዕጡቓት ጉጅለታት ብውሕዱ 53 ኣባላት ሰራዊት ተቐቲሎም። ኣብ ሶርያ መንጎ ክልተ ዕጡቓት ሚሊስያታት ብዝቕጽል ዘሎ ግጭት ኣስታት 60 ሰባት ተቐቲሎም። ፕረዚደንት ኢራን ሃገራት ኣፍሪቃ ኣንጻር ግዳማዊ ምትእትታው ንዘካይድኦ ዘለዋ ተቓውሞታት ሞጒሱ። ባርከ ዝኽርኩም ተዓዘብትን ሎሚ ረቡዕ 6 መስከረም ፍርቂ መዓልትን ፍራንስ ዝተዳለወ ሓፈሻዊ ዜና መሰናድኦ ኣብ ተዛዚሙ ኣሎ። ስለ ምክትታልኩም ነመስግን። መዓልቲ።